عربي 3 نحاسة بشحن 923 عامة مهرت هسان نازير قايب رفائيل أب سلامة بهال عدي أو راجي أسيوط لعلى قبصي تولدو كابتا شمونت أحوات مالت حموش توالدن 3 وداتن زنبر واسد رابيت بعدمه حساس للدين اشتيم أودات أحواتو رفائيل كهن بطروس يبهالو نازير أديو نعوم مولادا نويح كيت أنحت لذا عرفت مس عبي حو رفائيل كعبي نابدا ما نحور تحتاي قبسي خده يذكرني زغنا نقر زي فلت نشيك والعا ودها مش عامت كاللخو بيتمرت وسيلومني كل جزي أبوي كلمة مدك أسي متيو نازير ودي ألف باء حس كام دو يبلن نمو أنا دم حاسكو من يبلو بلدك أسيلني خيد بخمزي حنتخ حاسكو عمت تكسه كسب أملخ نعب حوي السدلي دهريو نبدا مهور نب حوي كيدا نصو أبدا مهور صحفاي نيرو دهريو ناينا أشتو تمرتي أب حنت عمت وسيديو أبوه خا أبتي بجبس أويت بيت كريستيان دونن مبعتاو بيت تمرتي كمهارو جمرو كاسيلو خا أبانها أمريكان ميدل سكول نايما أكلاي درجات مرتهم تمهارو أمود أثانا شبرا كايرو بممتع أفيز سينير سكندري هاي سكول نايكالاي درجات مرتهم تمهارو أبناي تمرتي هواتو ممهرانو بمنفعتو يدنقو ونبرو ودا 14 عامت مسكنو قطمتات من باب كاسيلوم كا مصحاف جمرو بفلاي كاب شحن 946 كساب شحن 962 عامة مهرت بزح قطمتات صحف لن عامتاتين أملاخ يمسجن مسكد سنتهم كاب هسانتنا ليلانيرنا أب سكندر سكول أب زقازيق مغنياتو أنا أبو أب تمر سنبتي مهار نيرا كدسنتهم أنا دياقون نابز نبر كله نابز زقازيق أسمهرو خوو نادينا قدس نقل مريم صمكو حلفو نقالا أقاط عمتاتن يموصو نيرم أبتيق بصحلو زموصلو جزي أب تمر سنبت مسوم كوفيلنا جزي خنا حلفن منفساو تمرتي خنا مهارن أدر رقيمنا نيرنا ودا 16 عامت مسكونو أبيت تمر سنبت من طاف جمرو مجمريا أبيت كريستيان قدوس أنطونيوس شوبرا قصيلون أبيت كريستيان قدس مريم محمشا كم ممهر بيت تمر سنبت يغلغلو نبرو أبشحن 943 عامة مهرت نازير ناب يونيفرسيتي كايرو بمنصنبار بدرجة ديجري قانقو انجليزن تاريخن كصنعو جمرو أب هاجرا أغلغلوت أب زنبر كل جزي بعرخ تيفتو ينيرا أب أوسترد أخو أنت نيرو أمونغو حدا وتهدر أساقو ما أقرو زحلون حدا تراسب دما أكايدو زيحلون عبي في اللي كمزلو كرمتاوي عرفتهم كأ أمعراباوي مدربدا زركب قدام قدست دنجل مريم قدام آل سوريال إنا تمهرون إنا قلقلون يحلفوا ونبرو أبشحن 946 عامة مهرت ناي مودة عامة تمهراي كلو نابتي مشاذو وهاب دنبري ناي أورتودوكس مثل أني تمرت هايمانوت كوبتيك تيولوجيكال سيميناري كمهارو تفقد اللهم إذا تمرتي شحقوا نتم كوليج تمرتي أكاديمياوي دودو فكر تراين تنبري نايتي منفساوي كوليج دين زنبري لكاديا قنات قدوس حبيب جرجس زنبروم دليت بمعزاب كأتو فقد اللهم نازير بقداماي ديجري
ب1947 ዓመተ ምህረት ካብ ዩኒቨርሲቲ ካይሮ ብዝለዓለ ነጥቢ ተመረቁ ድሕሪ ምምራቅ ናብ ወተሃደራዊ ቤት ትምህርቲ ብምጽምባር ኣብ 1948 ዓመተ ምህረት በቀዳማይ ደረጃ ተመረቁ ቀጺሎም ከም መምህር ናይ እንግሊዝ ታሪኽ ማሕበራዊ ስነ ፍልጠት ኮይኖም ከዓ ካልኣይ ደረጃ ክመሃሩ ጀመሩ ቀትሪ ኣብ ካልኣይ ደረጃ ከም መምህር ናይ እንግሊዝን ማሕበራዊ ስነ ፍልጠትን እናመሃሩ ምሸታው ከዓ ነቲ ተማሃራይ መወዳእታ ዓመት ዩኒቨርሲቲ ከለው ዝጀመርዎ ትምህርቲ ሃይማኖት 3 ዓመታት በመምሃር ብ1949 ዓመተ ምህረት በትምህርቲ ሃይማኖት ቴዎሎጂ በደረጃ ቀዳማይ ዲግሪ ተመረቁ ድሕሪ ምረቃኦም ከዓ ኣብቲ መንፈሳዊ ኮሌጅ ከም መምህር ሓድሽ ክዳንን ቡሊ ክዳንን ኮይኖም ክሰርሑ ተመደቡ ካብ 1949 ክሳብ 1954 ዓመተ ምህረት እውን ኣብታ በቤት ትምህርቲ ሰንበት ቤተክርስቲያን ግብጽ ትሕተም ዝነበረት መጽሔት ኣርታዒ ኤዲተር ኮይኖም ሰሪሖም ፍቅሪ መንፈሳዊ አገልግሎት ካብ ግዜ ናብ ግዜ ከዓዞም ዝጀመረ ናዚር ኣብ 1950 ዓመተ ምህረት ዓለማዊ ስሩሖም ብምጥንጣን ሙሉእ ግዜኦም ኣብ መንፈሳዊ ኮሌጅ ኣብ መምሃር ተመደቡ ሓደ ካብቲ ዝዓበየ ስራሕ ፐፕሽኖዳ መጽሓፍ መጻሕፍቲ እዩ ኣብ 1951 ዓመተ ምህረት ሓንቲ ካብተን ቀዳሞት ጽሑፋቱ ዝኾነት መጽሓፍ ናይ መንፈስ ሓርነት ኣብ መጽሔት ቤት ትምህርቲ ሰንበት ከሕትሙዋ ጀመሩ እዛ መጽሓፍ ድሕሪ ናይ ምንኩስና ህይወቶም በተደጋጋሚ ጽሒፎምዋ እዮም ጎኑ እውን ናይ ማስትሬት ካልኣይ ዲግሪ ትምህርቶም በዓውደ ስነ ጥንቲ ቴዎሎጂ ከምውን ታሪኽ ጥንታዊ ግብጺ ታሪኽ እስላማዊት ግብጺ ብዕንቆት ኣብ ዩኒቨርሲቲ የጽንዑ ነበሩ ነዚ ዕዮታት እናዓየዩ ናብ ገዳም እናኸዱ ህይወት ምንኩስና ብሕትውናን ካብ ምዕዛብን መምሃርን ኣየቋረጹም ኣብ 1952 ዓመተ ምህረት አባል ናይ ግብጽ ጋዜጣዊ ማህበር ኢጂፕቲያን ጆርናል ሲንዲኬት ኮኑ ቀጺሎም ብ1953 ዓመተ ምህረት ኣብ ሄልዋን ዝርከብ ናይ ገዳም መንፈሳዊ ኮሌጅ ትምህርቲ ሃይማኖት ንመምህርና ተረውሑ ኣብዛ ዓመት እዚ ብዛዕባ መሰኻኽር ጆሆቫስ ዊትነስ ዝበሃሉ መናፍቃን ዝገልጽ ጽሑፋት ኣብ ናይ ቤት ትምህርቲ ሰንበት መጽሔት ክጽሕፉ ጀመሩ ናዚር ምስ ካልኦት አገልገልቲ ብምዃን ነቲ ዝዓበየሉ ኣብ ሾብራ ዝርከብ ቤት ትምህርቲ ሰንበት ቅዱስ አንጦኒዮስ ብምምራሕ ንምዕባዩ ብዙሕ ጻዓሩ ኣብ ከባቢኦም ዝርከባ ኣብያተ ክርስቲያናት እውን ነዚ ሰናይ ስራሕ ክስዕብኦ ጀመራ ናይ ምንባብ ፍሉይ ጸጋ ዘለዎም ናዚር ቋንቋታት ናይ ምምሃር ልልየቶም በአብነት ዝጥቀስ እዩ ኣብ ቋንቋታት ዓረብ እንግሊዝ ቅብጢ ኮፕቲክ ፈረንሳ ብብቕዓት ክዛረቡ ይኽእሉ ቋንቋታት ግሪክን ላቲንን አማርኛውን ከንብቡ ይኽእሉ ከም ሕግን ስርዓትን ገዳም ሓደ ሰብ መነኮስ ክኾን ምስ ዝደሊ ንሰለስተ ዓመታት ኣብ ናይ ተመክሮ ህይወት ይጸንሕ ባብሽኖዳ ግን ናብ ገዳም አልሱሪያ ምስ መጹ ድሕሪ 3 መዓልቲ እዮም ምንኩስና ተቐቢዮም እቲ ምኽንያት ከዓ ቦቶም ኣብቲ ገዳም ዝነበሩ ኣባምኔት ነፍሲሄር ብፁዕ ኣቡነ ቴዎፍሎስ ብጽቡቕ ይፍለጡ ስለ ዝነበሩ ከምኡውን ናብቲ ገዳም ቅድሚ ምንኩስና ምጅማሮም ቀጻሊ ብምምጻእ መነኮሳት ብዛዕባ ህይወት ገዳም አስተምህሮ ይህቡ ብምንባሮም እዩ ተማሃራይ ትምህርቲ ሃይማኖት ከለው ብዛዕባ እቲ ዝነገረና ሕግታት ገዳም መጽናዕታዊ ወረቐት ብምድላው ደረጃ ኤ ብምርካብ ካብ ክፍሎም ቀዳማይ ወፂኦም ነይሮም እዮም ንሶም ቅድሚ ምንኩስና ምቕብኦም መነኮስ እዮም ነይሮም ኣምላኽ እዩ
نزي منجد زمرت علي نزي زخد منجدي هيوت من كسنا فقرو قبل بيزن برا كدمي بمن كسنا من باري هيوت من كسنا أباي نبرني أب قدام أبطقى بيت كريستيان زركب تنتاو استفدي بعتي أب تحتاي كفلي يقموتون يرون أب حدا كتناول اللوزة تسقم تسبيب كفلي محصاب السبنة مخشان خونا مسالة زي بلو ينورون يرون نمعالتات أو بمقمات مشات زد اليوم نقرات كم ماي قلت تباني كوزدو يموتون يرون ولا حدا سب نقهو زريقو ماي نبرن أب قدام أب كل توي سلسة صومون حدا براكو ما يوصل نيرة إذن عاي خوليو مقبي أب قرع أب سار حلو قزي بحيدة ماي نتا قرع إتريان نيرة بتن ماي زبلع خلا بياتي حاتب بثن ماي زنبرني مانكاي حاتب قتيل نتن ماي كمستقطع خلان ندقاي دربين حدا جزي قدس قربان كوسد كقدس نابقرا ما بزخد كله حدا منكوس كاب حدا زفسس نبرا بومبا ما يقصق حتسب راخ اتما يفسس اتمنكوس يحتسب انا داريقه يطمت نوركو ننفسي كا كم زبلكوا اذا قصقون محتسب تقومون زلو ماي نعاي نخلت سمون ما اخلن نيرو ازي بخمي بو حد نغرات كتنبر كم زكال كاب استمهارني زخونه سب بو حد كنبراي كيلنيو جن نفس خابة من الممات نازم من قدي كتنبروي كاليو هيوت قدام تسألم كدان لبس من كسنا مخدان مالت هيكون إذا هيوت قرانات وبهرات أبايات كبر زلو هيوت أب عالم اتسب هيوت وطفيعي رخبة نابي كم تخيد جن زفلت أيه بلون ناظر نتي أب جزي عرفتي جزي أم زحلف روز نبرو قدام ملو هيوتك أبو منبر كنعمر جام خانو بمردة سنبت عسرت شمان تحمله شعن شعات 154 عامة مهرت نابتي أب معرباوي مدر بدا زركب بسم قدسة قدسان دنقل ماريام استقدم قدام السوريان بمخاد منكسناوي هيوتك مرحو حاتتو دحر سلسة معالتي خاء حدا كابتوم انكو سلسة مروقات يونيفرسيتي اسكيما منكسنا زلبسو بمخان
አባ አንጦኒዮስ አልሱሪያል ዝብል ስም ምንኩስና ተዋህቡ። ቅድስነቶም ኣብ ህይወት ምንኩስና ዝነበሮም ፍቕሪ ሓደ ግዜ ናብራ ምንኩስና ናጽነት ግሉጽነት ንጽህና ዝመልኦ ህይወት ኮይኑ ረኺበዮ ብምባል ይገልጽዎ። ኣብቲ ገዳም ብስሩዕ ኣብ ኣገልግሎት ተጸሚዶም ናይቲ ገዳም ቤት ንባብ ቤት ማሕተም ምቕባል ወጻተኛታት ክፍሊ ሕርሻን ህንጸትን ሓላፍነት ወሲዶም ይዓዩ ነይሮም። ብድሕሪ እዚ ካብ 1956 ክሳብ 1962 ካብቲ ገዳም ኣሳት 12 ኪሎ ሜትር ርሒቖም ኣብ ሓደ ንሰሙናት ከይተረኣዩ ብብሕትውና ዘሕልፍሉ ሓደ ካብ ናይ ቅዱሳን ቦታታት በዓቲ ኮይኖም ሙሉእ ግዚኦም ንጾምን ጸሎትን ሓለፈዎ። ኣብዘን ዓመታት ማለት 31 ነሓሰ 1958 ዓመተ ምህረት ካብ ኢድ ብፁዕ ኣቡነ ቴዎፍሎስ ማዕርገ ክህነት ብምውሃብ ን10 ዓመት ኣገልገሉ። ቀጺሎም እውን ኣብ እምነት ናይቲ ገዳም ኮይኖም ተመርጹ። ኣብ 1959 ዓመተ ምህረት መበል 116 ፓትርያርክ እስክንድርያ ንምምራጽ ኣብ ዝተገብረ ምርጫ ሓደ ካብቶም ሕጹያት ኣባ አንጦኒዮስ ነበሩ። ኣብቲ ግዜት ግን ፖፕ ኬርሎስ ሻድሻይ ተመርጹ። በዚ መንገዲ እዚ ኸዓ ናይ ፖፕ ኬርሎስ ሻድሻይ ውልቃዊ ጸሓፊ ሰክሬታሪ ኮይኖም ክሰርሑ ጀመሩ። መበል 116 ፓትርያርክ ብፁዕ ወቅዱስ ፖፕ ኬርሎስ እግዚአብሔር ብዝገለጸሎም ንኣባ አንጦኒዮስ ጳጳስ መንፈሳዊ ትምህርቲ ክኾኑ ሓረይዎም። ነዚ ዝሰምዑ ኣባ አንጦኒዮስ ካብ ናብራ ብሕትውና ይፍለይን ብምባል ኣብዩ። ፖፕ ኬርሎስ ብግዲ ከም ዝመርጹ ገበርዎም። ኣባ አንጦኒዮስ ኣብ ትሕቲ ፖፕ ኬርሎስ ብምንብርካኽ ብኢድ ፖፕ ኬርሎስ ተባረኹ። ብ30 መስከረም 1962 ዓመተ ምህረት ንዝኽርቲ ካብ ቅዱሳን ኣቦታትና መምህርን ጸሓፍን ዝነበሩ ቅዱስ ኣቡነ ሽኖዳ ምኽንያት ብምግባር ኣቡነ ሽኖዳ ብዝብል ስያመ ማዕረገ ጵጵስና ሃቦም። ህይወተይ ኣብ እሙረይ ብዘይነበረ ሓሳባት ብምሉእ ተለዊጣ ረኸብኳ። ሰሉስ 25 መስከረም 1962 ጳጳስ ንኸውን ኢዳ ብርእሰይ ተነብረ። እቲ ብወግዒ ስነ ስርዓት ምቕባእ ግን ብ30 መስከረም እዩ። እዘን 5 መዓልታት ኣዝየን ከበድቲ መዓልታት ኮናኒ። ሓደ ግዜ ዝከረኒ ካብ ሓደ ኣብ እስክንድርያ ካብ ዝነበሩ ደቀይ ከምዚ ዝብል ደብዳቤ ተቐበልኩ። ከመይ ገይሩ እቲ ናይ በዓቲ ባሕታዊ ዝኾነ ኣባ አንጦኒዮስ ጳጳስ ኮይኑ መትከልካ ኣበይ ኣሎ ዝብል ነበረ። ኣነ ከዓ ብዛዕባ ህይወትን በዓትን ብሕትውናን እዚ ዝኾነ ከምዚ ክብል መለስኩሉ። እዚኦም እቶም ዝረሳዕኩም ሕልምታት እዮም። ከምኡውን እቶም ዝጠፍኡኒ ተስፋታት እዮም። ንኣብያተ ትምህርቲ ሰንበት መንፈሳውያን ኣብያተ ትምህርትን ዘጠቃልል ጳጳስ መንፈሳዊ ትምህርትን ፕሬዚደንትን ዲንን ናይ ኮሌጅ ትምህርቲ ሃይማኖት ኮይኖም ክሰርሑ ተመዘዙ። ጳጳስ መንፈሳዊ ትምህርቲ ኣብ ዝነበረሉ ግዜ ለተምሃሮ ብዛዕባ ናይ ህዳት ህይወት ከምኡ ብኸመይ ኣብነት ሰብ ትኸውን ይምሩ ነይሮም። ሓደ ግዜ ካብ መሕፀቢ ሰብነት ድምፂ ሰምዑ። እቲ ድምፂ ሓደ ካብ ተምሃራዮም ብዝሓፅቦ ዝነበረ ክዳውንቲ ዝተፈጥረ ነይሩ። ቅዱስነቶም ነቲ ተምሃራይ ፍቕረይ ዝርብሽ ድምፂ ኣይትፍጠር፣ ሕጂ ኸኣ ናብ ክፍሊ ኻይድ በልዎ። እቲ ተምሃራይ ብመንፈስን ፍቕርን ትእዛዝን ናብ ክፍሉ ኸደ። ቅዱስነቶም ዘይትጽበዩ ጠባዮምን ኣርኣይዎ። እንተኾነ ግን እቲ ተምሃራይ ምስ ከደ ቦብ ሽደና ንኹሉ ክዳውንቶም ብህድኣት ሓፀብሉ። ንሶም ምስ ከዱ ኸዓ እቲ ተምሃራይ ክዳውንቱ ክሓፅቡ ተመልሰ። ኩሉ ክዳውንቲ ግን ተሓፂሙ ዝጸንሖ። ንሶም ኩሎም ተምሃሮን ተደነቑ። ንሶም ግብራ ቤት ትምህርቲ እዮም።
بزعبا أقولقلوت سبع ونت فقري على ترايكم زارو هيوتيوم زارو ቅድስነቶም ጳጳስ መንፈሳዊ ትምህርቲ ኣብ ዝነበሩሉ ግዜ ኣነ ሓሚመ ሕክምና ኣትየ ነበርኩ ናብቲ ሕክምና ብምብፅሕካ ብቅዱስ ቀንዴል ገይሮም ኣብቲ ዘቐንዝበኒ ከባቢ ከብደይ ቀብኡኒ ንፅባሒቱ ሓኻይ መጥባዕቲ ይገብሩለይ መጀመሩ ወላ ሓንቲ ኣይረኸቡን እዚ ኣብ 1965 ዓመተ ምህረት ቅድስነቶም እቶም ናይ መጀመርያ ጳጳስ መንፈሳዊ ትምህርቲ ክኾኑ ዝበቁዮም ንመንፈሳዊ ትምህርቲ ደረጃ ኣገልገልትን ንምዕባይ ኣበርቲዖም ሰሩ ኣብ መወዳእታ ብ1969 ዓመተ ምህረት ቁፅሪ ናይቶም ስሩዕ ግዚኦም ሬጉላር ስቱደንት ዝመሃሩ ተማሃሮ ክበዝሕ ጀመረ ናይቶም ምሸታዊ ዝመሃሩ ከዓ ካብቲ ዝነበሮ ብ10 ዕፅፊ ወሰኸ እቲ ኮሌጅ ኣብ ትሕቲ ምምሕዳሮም ዝነበረሉ ግዜ ደቂ ኣንስትዮ እውን ክመሃራ ተፈቅደለን እዛ ዓብይ ስራሖም ድማ ናብዛ ዓበየ ደረጃ ክድይቡ ኣኽኣሎም ኣብዛ ዓመት እዚኣ ናይ ማእከላይ መብራቕ ዝርከባ ኮሌጃት ትምህርቲ ሃይማኖት ፕሬዚደንት ኮይኖም ተመርፁ ጳጳስ መንፈሳዊ ትምህርቲ ኣብ ዝነበረሉ ኣብ ከተማታት ሰሙናዊ ትምህርተ ወንጌል እናሰበኹ ነቲ ኣብ ህይወት ምንኩስና ዝነበሮም ፍቕሪ ብምስትምቓር ምዝ ኩሉ ግዜ ዘይህብ ዕዮታቶም 3 መዓልታት ኣብ ሰሙን ኣብ ገዳም ብምኻድ ይሕልፍዎን ነበሩ ፍቕሪ ገዳም ዝነበሮም ኣቦዮም ነይሮም ንሶም ምስ ካልኦት ጳጳሳት ኣብ ገዳም ን3 ወይ 4 መዓልቲ ክበፅሑና ይመፁ ነይሮም በቲ ሓደ ኣብ ናቶም በዓልቲ በይኖም ግዜ ክሕልፉ بخالي وجن دما نسحنا يدقوم نسمع بأوتوبوس يوم زموسون يرام كم باباسن ملكوسن عاوزنا برولو جزية نبت قدام مسنغي بمنتاي متيكم بقولكم ولاس بمكينة يلوم يحطنا نبرو بقرنا متينا مسنبلم ما يقربهم بموعي شوي يتولو تمركيهم كأجرنا بتنقاقي حاسبو نبرو بزنجر كحفرة سمعنا نبره ቅድስነቶም ሙስ አቡነ ታፊሊዮስ ኣብ እምነት ናይቲ ገዳም ማለት እዩ ኮይኖም የምንኩስና ይቦምኒ ድሕሪ 40 መዓልቲ ጳጳስ ኮይኖም ኣብ ተቀበሉ ግዜ ማለት እዩ ኣነ ድማ ኣብ ገዳም አልሱሪያን መንፈሳዊ መሪሕነት ክረክብ ይምድብ ነይረ ካብ ሰዓት እዚ ጀሚሮም ዝበለጹ ኣበዮም ነይሮም ንዓይ بتشعت مجابيت شهن شعت 171 عام مرات مبل 116 بوب بسوا قدوس أبونا كيرلس شادشاي مس عرفو قدوس سينودوس بعسران كلتن مجابيت جبائي بمجبار حدش باترك نمرات مدب أوصو بز مدب كا دحرس جبرك أسأل مرجعات أمودة ثلاث حسيات طرف كاباتهم كا بسوء أبونا شنودا باباس منفساوي تمرتي نبرو بمسرت سرعات مرج أبيت كريستيان بسالسان حدن تقمتي شحن شعات 171 عامة مرت أبستا جبرة قداسي أسماتنا يسلست يوم حسيات أبو رقاقة تتصحيفو أب حدا صندوق تقمت أمو داتا قداسي كا بسوء متروبوليتان انطونيوس أداوم أبرسي حد عجاكل عل زمدبه هسان بمقبار بارخو اتساعون كم منبرة تابوت تلعيلو أبرخ زبالة بوتا تقمت دحرزي قبائي مؤمنانن قداسيانن بحبرت اكزيو مهارن كريستوس يلوم مسأليو قصيلوم متروبوليتان انطونيوس عينتي تهزان بچرقي بمشفان كابتن ابتي موداي ساصون زنبرا 3 ورقاقتي كالعل نغرو اتهزان حنت ورقه العلو
ንሜትሮፖሊታን አንጦኒዮስ ሃቦም እግዚአብሔር ከአጓሳ ቤተ ክርስቲያኑ ከሆኑ ንብፁ አቡነ ሽኖዳ ጳጳስ መንፈሳዊ ትምህርቲ ሓረዮም ስነ ስርዓት ምቕባእ ከኣ ሕዳር 14 1971 ዓመተ ምህረት ኣብ ካይሮ ዝርከብ ካቴድራል ቅዱስ ማርቆስ ወንጌላዊ ተፈጸመ ኣብ ታሪኽ ቤተ ክርስቲያን ብፁዕ ቅዱስ ፖፕ ሽኖዳ ሳልሳይ መበል 117 ፖፕን ፓትርያርክ ኣብ መንበረ ማርቆስ ተባሂሎም ተጸውዑ ድሕሪ 50 ክፍለ ዘመን ዲን መንፈሳዊ ኮሌጃት ኮይኖም ክሰርሑ ጸኒሖም ድሒሮም ንፓትርያርክ ካብ ዝተመርጹ ፖፕ ሽኖዳ ሳልሳይ ናይ መጀመርያ እዮም ቅድስነቶም ኣብ ካይሮ እስክንድርያ ኣብ ወጻኢ ዝርከባ መንፈሳዊ ጉባኤታት ስብከታትን ኣስተምህሮን መሃብ ብንጽፈት ቀጸልዎ ትምህርቲ ክርስትና ንምስፍሕፋሕ ዝተፈላልያ ጫንፍራት መንፈሳዊ ጉባኤ ኣብ ግብጺ ኣቆሙ ተወሳኺ እውን ሰለስተ ትካላት ትምህርቲ ማለት ኮሌጅ ትምህርቲ ትርጓሜ መጽሐፍ ቅዱስ ኮሌጅ ትምህርቲ ዜማ ቤተ ክርስቲያን ኮሌጅ ትምህርቲ ቋንቋ ቅብጢ ቋንቋ ግብጻዊት ቤተ ክርስቲያን በመምሃር ዘመረቃ መስረቱ ኣብ ሕዳር 1993 ዓመተ ምህረት ንመጓስየ ቅድስት ቤተ ክርስቲያን ዝሕይል ኢንስቲትዩት ኦፍ ፓስቶራል ኬር ዝበሃል መንፈሳዊ ኮሌጅ ብወግዒ ኸፈቱ ብዘይካዚ ቅድስነቶም ኣብ ዝተፈላልየ ዛዕባታት ትምህርቲ ሃይማኖት ህይወት ነገረ ቅዱሳን ዘተኮረ ልዕሊ 120 ዝኸውን መጽሓፍቲ ብምጽሓፎም እውን ዝሰፈልጡ እዮም ልዕሊ 20 ዓመት እውን ካማርታዒ ወግዓዊት ናይ ቤተ ክርስቲያን መጽሔት አልኹራዝ ኮይኖም ሰሪሖም ፓትርያርክ ኮይነ ኣብ ዝተመረጽ ኩሉ ግዜ ወዲ 48 ዓመት የነረ እዚ ዕድመና ሓደ ፓትርያርክ ዝኾን ሰብ ኣዝዩ ንእሽተይ እዩ ከምዚ ኸኣ በልኩ እተን ኣገደስቲ ነገራት ክዕቅመን ዘለኒ ተራ ምዃንን ፍቕርን እየን ስለዚ ምስ ሰባት ብፍጹም ተራ ብምዃን ነበርኩ ከምኡውን ولا حتى ما عندي تكون كم باتراري كوينة استواسا أقول لا يذكرنن من البعض إذا أنت قاتمو سرعتات بيتك كريستيان كفتسم أبزد اللي يلو جزيت راي قدسنتهم بوب مسكونو أنا كابت سرح له زنبركو تكام تسقاقيرة مراحي مكينو نخخون نعم مينستري مقعزيا دبدابي لأخو ኣብ ዝኾነ ዝደለዩኒ ግዜ ምስ ቅድስነቶም ክኸውን ሕጉስ ነበርኩ ንኽልተ ዓመት ከዓ ከም መራሒ መኪኖም ሰራሕኩ ኣብ መኪና ኣብ ምጓዓዘሉ ግዜ ብዙሕ ትምህርቲ ይምህሩና ነይሮም ንኣብነት መኪና ቅድሚ ምብጋሳ ገጾም በትምህርተ መስቀል ኣመሳቂሎም ኣቡነ ዘበሰማያት ኢሎም ይጽልዩ ነበሩ ብዘይ ምኩራት كل ساعة كاب هيوتهم مهارون تحليو هيوت مناني شحقوا بوبن باترياركن أما منبر مارقوس يخونو أتمناني هيوتون ينورلو نيرو أزيهم تحتن نقدام بسرعة زملالسن يمنيرو نفرق نايسمون قزيهم
ኣብ ገዳም ብምዃኑ ምስ እግዚኣብሔር ኣብ ጸሎት ኣስተንትኖን ተኣማንነት ይሕልፍዎ ነይሮም። ንሶም ብኸመይ ሓደ መነኮስ ዋላ እውን ጳጳስ ምስ ፓትርያርክ ይኹን ናይ ምንኩስና ህይወቱ ክርስቲያን ከም ዘይብሉ ርዮምና እዮም።